آتو كسته تولد برهان من راج أمز بحالهم أب حارين مرتا قيح استبهال عدي نص زوادك أم حريم توليدهم تمرتهم كاب حارين نكور باري عندات ملالسو مبقاتا درجات حرم الزام ماكلاي درجات مرتهم أبدك أم حارب مفتسام نابسمر أمرحهم أبسمر أخا نايكلاي درجات مرتهم بعوت فتسيمهم محلفنا تبسل زرخو نابيت مرتنا رسكاتو عد رخبوهم ن 4 عامات زأكل كا بأمريكاوان ممحران تمحيرام زوصلو تمرتي بعينوتون بقعتون أزيو بلوس كم زنبريهم زحبرو آتو كستام كمو سلا زخونا خاني مستمرقنا أمريكا خينا فتانا حليفنا نسرح نخيل لنا بيروت أمريكان يونيفرسيتي أوف بيروت سلا زنبري أو خينا نسرح نكون مهارن نخيل لنا سلازي إذا بيت تمرتنا أزيو ستاندرد بيت تمرتي نيرو كل زمالة سودان كونسل إديتوريال كلاب سبورت كلاب تياتر كلاب زنبري بحدار 11 1967 عامة مهرات دحر من رعوم بغطتا ناب إثيوبيا كم زخديو تجيروم أب حرر ما كنا هاي السلاسل تبحله سفح هوسبيتال كا سرح جمروم أبزي كم كي إلى أحراسن كي إلى نرسن كوينوم سرحهم يسلاسل نيروم كم زين تلعن يرو سرحهم بخمي من قدد أيوم ناب مويا أنستيزيا تسجاكيروم آتو كسته نمنتاي علامة أو سرح كل أخو نالوات أوغادين فلتوت خون بجغرافي كاب دقا حبور 350 كيلومتر با جيجيغا يمصو حمومات بفلاي جن كاب 15 سقاب 17 زعدمين دق انستيو حقي تمرعين أبز حرسالو جزء كاب قبر دهار دقا حبور زخلو أقواريسن ناباي مصانيرن نهارر صنكور زخونه ناي وليد شجر انتلي أنا يسوع عليه تكون قطركم حج خير كله قليل ميتين مصا أما قدي قليل كل عن مدحنتن وصيو أدي لا أدي ماسنا رابشر كوينو قاسبن دا قبرت صنح تدحيلنا يا نفتن قال خا بزيكو فاجنال في السلا وسيخن يمصا إذن عاي بتاعم يساين نيرو نمنتاين أزلو أوبوتا أوبريشن زي كبرلن إلى مساحتكو أنستيس زبال نجار يلن سلازي نز كل وقت تساقرين زمصا أنستيس سلازي يلن حجاب تجزيتي أبا أمري بزعبا أنستيزيا كسنا على النبار موت عديتاتن إنساناتوين بخوم موتيهم الناس انت خوينه أنستيزيا خسنا علني مخنياتو تسفينيا سلازنا بركون سكولارشيب دحر حدا عامت أمريكا كيد هاتا هايلي خيده قلنا نوع عامتات تكاكا إلا انت هايلا يكركم بعد صالح منسترنا دحرية تمرقهم قدمونا خيدهم سلازي بزي مخنيات أنستيزيا مريض آتو كسته أبي إثيوبيا مس بوصوتهم دكتور سمون هايله دكتور حابتي هايله ملكوتن كالوتن بمخان أبتي على مود طعنا بس منغست سويسرلاندن منغست إثيوبيان بحبار أبز مسرتو بيت تمرتي أنستيزياهم تمحيرهم أبشي عنش 1974 كابز زمحرلو زنور بيت تمرتها ستريت اي وي ملؤ نتبي بمزقابيهم تمرقهم نسخة نفسها أبازي حكاة ناس إن عند الليلة من بروفيسور أثراتن بروفيسور تايم مخوريان مساخات مهارو قالوا هنا أنا من كم تخيل كأربعة عامات غيرك أنت يوسف كم نسخين فلتن جن تفعل خالو من قد تعالوا إلهم إحنا نفولتوا إلهم لك أيوه أمنا كم تقول له كتماثل زي وساخو كأربعة هوتيلات وساوين كزور زي قلت لنا باركو أتذكر الله النجزية يربوك زبال جولد ميدال تشلام زنبرنا أنستيزيا براكتيس زبل شرشر ذا بسنت في المتحف حدا عاركنا إرفراو سجد اللي 4 كتشحن شو عتميتن قالن قصي 4 جزية حالي فيه تمهرنايو دي تمهرنا خا وسخي كمون حدا حاونا أمريكا لو بينسيس لو مهارتنا زنبرابزي السوين ناي ريجنال أنستيزيا نملو متحف سجد اللي قالوا سدهم لي فقال بتوعل نيره أتتفعلوا خذهم كل مخنيات أبرز تمهاركو السوس لازم وسخكوا
ስለዚህ ንኹለን ሰሪሕካ ካሪኩለም ባዕልኻ ሰሪሕካ ጀምር ተባሂለ ክጅምር ዝጀመር ኩሉ ዝኻል ኩሉ በዚ ምኽንያት እዚ እዩ ኣቶ ከሰተ ኣብ ኢትዮጵያ ኣብ ዝነበረሉ እዋን ከም ተራ ኣንስቴቲስትን ምኽትል ሓላፍን ኮይኖም ስርሖም ድሕሪ ምጅማሮም ኣብ ሓፂር ግዜ ከም መምህር ኣንስቴዝያ ክኾኑ ተመዚዞም ኣብቲ ግዜቲ ኣብ 1982 ምዃኑ እዩ ብውልቃዊ ፃዕሮም 33 ገጽ ዘለዋ ቀዳሚት ካሪክለም ናይ ኣንስቴዝያ ናይ መምሃሪ መጽሓፍ ኣዳልዮም ብዘዳለዎ ካሪክለም ኣብ 1984 ቀዳሞት ተምሃሮ ኣመሪቖም ኣቶ ከሰተ ትምህርቲ ኣንስቴዝያ ካብ ዝጀምሩ ኣብ ኢትዮጵያ 186 ኢትዮጵያውያን 10 ከዓ ኤርትራውያን ከም ዘመረቑ ሰነዳቶም ይምስክር ዝጸሓፍኩዋ ካሪክሉም መንቀሊት ዝኾነት እዚኣ እያ ታሽዓ ሰርቬይ ዝገበርናላ ንዓኣ ንኽነ ምስርት ኒድ ኣናሊሲስ ንብሎ ሲትዌሽናል ኣናሊሲስ ዝገበርናላ እዚኣ እያ እታ ኦሪጂናል እዚኣ ኮይና በዚኣ ተጀሚራ ኣብ ኢትዮጵያ ሕጂ 10 ብዲግሪ ዘመረቕ ኣለዋ 7 ብማስተርስ ንፒኤችዲ ጅምሩ ኣሎ ካብዚኣ ጀሚርካ እዛ መጽሓፍ እዚኣ ብኹለንትናኣ ትሕዝቶ ኣብ ምምዕባል ናይ ዝርከባ ሃገራት ጠለባትን ዘማልእት ኮይና ተረኺባ ኣቶ ከሰተ ኣብ ኣስመራ ማትኣ ክትጅምር እንከላ በትሪ ሓቅስ ትቐጥን እምበር ኣይትስበርን ንኹሉ ግዜ ኣለዎ እዝጊ ይኣመን ኣብ ርእሲ ሃብትኻ ክፉእ ኣይትመነ ዘርእስተን 4 ቲያትር ኣብ መድረኽ ዘዳለው እዮም በዚ ምኽንያት እዚ ኸዓ ብግዜ ደርግ ሻዕብያ እዩ ዝብል ጡርጡር ስለ ዝነበሩ 2 ግዜ ብጥኢት ትደብዲቦም ንኽቕተሉ ፈተነ ዝተገብረሎም ጅግና ኣቦዮም ኣብዚ እቲ ዝገርም እቲ ብሚስጥር ክቐትሎም ዝሓሰበ ሰብ ሓሚሙ ኣብቲ ኣቶ ከሰተ ዝርከቦ ሕክምና ንህፁፅ ረድኤት ኣብ ዝመጸሉ ሰዓት ኣቶ ከሰተ እቲ ሕሙም ቀታሊኦም ሰብ ምዃኑ ኣዳዕዲዖም እናፈለጡ ምሒሎም ዝኣተውዎ ሙያዊ ሓላፍነቶም እዮም ለጊሶምሉ ሕማቕ ንዝሓሰበልካ ብጽቡቕ መልሰሉ ዝብል ኣምር ብግብሪ ውዒሎሞ እዚ ንሰብኣውነቶም ዝገለጽ ኤርትራዊ ክብሪ እዩ ኣቶ ከሰተ ድሕሪ ግጭት ኤርትራን ኢትዮጵያን ኣብ 1998 እዮም ናብ ሃገሮም ተሰጊጎም ዝመፁ ካብ ኢትዮጵያ ተሰጊጎም ናብ ኣስመራ ኣብ ዝመፅሉ ዓለማዊ ውድብ ጥዕና ንኣቶ ከሰተ ብዘጥረይዎ ብቕዓትን ኣገዳስነቶምን ቆላሕታ ኣንቢሮምሎም ስለ ዝነበሩ ብቐይሕ መስቀል ህላውነቶም ብምርግጋጽ ዕድል ስራሕ ክፍጠረሎም ተወኪሶሞም ይኹን ደኣ እምበር ኣብ ኤርትራ ናይ ኣነስቴዝያ ቤት ትምህርቲ ምኽፋት ኣገዳስነቱ ቀዳምነት ስለ ዝነበረ ውልቃዊ ምርጫዎም ገዲፎም እታ ኣብ ኢትዮጵያ ዘዳለውዋ 33 ዝገጻ ካሪክለም ኣብ 1998 ናብ 79 ገጽ ከማዕብለዋ በቂዖም ጥሪ 1 1999 ከዓ ኣብ ኤርትራ ኣብ ኦሮታ ቤት ትምህርቲ ናይ ኣነስቴዝያ ስራሕ ጀሚሮም ብኡ ንብኡ እውን ኤርትራውያን ተመረቕቲ ኣነስቴዝያ ክፈሪ ፈሊሞም እዛ መጽሓፍ እዚኣ ኣብ 2012 ዓመተ ምህረት ደረጃ ዓለም መምርሒት ክትከውን ተባሂሉ ብዓለማዊ ፌደሬሽን ማሕበረሰብ ኣነስቴዝያ ተሓቲቶም ኣብ ኣገልግሎት ክትውዕልካ በቂዓ ኒካራጓይ ኮስታሪካ ቬነዙዌላ ሆንዱራስ ፖርቶሪኮ ላይቤርያ ዝኣመሰለ ሃገራት ንኣብነት ኣቶ ከሰተ ብዘዳለዎ ካሪክሎም እዮም ቤት ትምህርቲ ኣነስቴዝያ ክኸፍታ ዝበቕዓ مويا أنستيزيا كم كال عودة تمرتي كونان التمنتايسي بغاتك أكاديميو معارك بزوسخ كالي كونان زوسان بقبراو تمكرو التدريعيو زبل مرد أتايزلهم آتو كستام أتي شكر زلنا بيداغوجي كونان أنستيزيا كم زي فارماسي ويكم فيزيكس ويكم ماتس نايم فيرست ديجري زيايا فيرست سكند ديجري تخوينا زي أتوسخ سر ترشري PhD تخوينا زي أتوسخ ندابلكا كيرين أنستيزيا تا مجمريا اتهبا بقبو تذهيبكا هو تسب تشرشكا مالتي سلازي
ناي ماسترز ناي بي اتش دي انستيزيا يلا فيرست ديجري خا بغبوط باكسترنال اكزامينرز على ملخ ستاندرد زلو دحري يبقى بماسترز تسدو شعو بريسبيراتوري ثيرابي بري اوبراتيف ميديسن وي فيزيولوجي وي فارماكولوجي اوف انستيك ايجنتس الكاب ماسترز كمصخل امبر بانستيزيا كمصايكل يلا اسيو كمزناي بايلوتي دك مس بايلوتي زخينا هنا እዚ ሰብ እዚ መጥባሕቲ ልቢ እዩ ዝካየደሉ ዘሎም ዝተገብረሉ መጥባሕቲ ዕውት ይኹን ኣይኹን ኣብ መጨረሽታ ኣብ ትሕቲ ፈጣሪ ኣብ ብቑዕ ኣነስተሲስ ወይ ክኢላ መደንዘዝ እዩ ዝውሰን ኣነስተዚያ ካብ ካልእ ሞያ ዝፈልዮ ጌጋኻ ንኽትእረም ዕድል የብልካ ካልእ ሞያ ጌጋ እንድሕሪ ፈፂምካ ተመሊስካ ትሰርሖ ጌጋኻ ትእርም ወይ ካልእ ሰብ ፀዊዕካ ትሕግዘካ ጌርካ ዝበለፀ ስራሕ ትሰርሕ ኣብ ኣነስተዚያ ግን 3 ደቂቕ እየን ዘለዋኻ እስትንፋስ ናይ ሰብ ኣብታ 3 ደቂቕ እስታብሊሽ ትገብራ ተዘይክኢልካ ወይ ከዓ ከምቲ ንሕና ንገብሮ ንሓኻ ንምሳሌ ብዕድሜኻ ዘሎ ሰብሲ 15 ደቂቕ ኦክሲጅን ታይት ፊቲንግ ማስክ ንብሎ ኣብዚ ገይረ እንድሕር ሂበካ ምስቲ ዘለካ ሄሞግሎቢን ቅቡል ካብ 12 እስካብ 15 እንተልዩካ እቲ ኣብ ሰውነትካ ዘሎ ናይትሮጅን ኤር ንብሎ ብኦክሲጅን እንተቀየርናዮ ናይ ክልቲኡ ሳምቡእ ኣየርናትካ ብኦክሲጅን ተቀየርናዮ ን10 ደቂቕ ተዘይተንፊስካ እውን ክድሕን ትኽእል ኢኻ ሕጂ ኣነስተሲስ መታን ዕድል ክረክብ ገለት ተጋጠሞሲ ገግኡ ንኽእርም ንዓኽስቶ ንሓግዘኒ ንኽብል ከማ ገይሩ ክጅምር ኣለዎ ኢና ንብሎ ግን ኣብ ግዜ ኤመርጀንሲ ንምሳሌ ወላድ ንበል ትቁንዞላ ተብላላ ቃንዛ መስበርት ለካ ቃንዛ እንድሕርልይዎ ሰውነትና ኩሉ ዝበላዕካዮ ስፋገጂ ሕጂ ዝበላዕካዮ ጽባሕ ምሸት ከምዘላታ ኣትወፅእ ቃንዛ እንድሕርልይካ ኣይጥሕን እዩ ኣይሰርሕን እዩ ኩሉ ጠጠው ይዝብል ስለዚ ኣነስተዚያ ክትብል ከለኻ ትመሊኡ ዝነፀንሐ ኣይበልዐን 40 ሰዓት 48 ሰዓት 14 ሰዓት ኣይበልዐን ትብሎ ከምዘላታ ፀኒሓ ሽዑ ተደቅሶ ከለኻ መፂኡ ኣብ ትንፋስዋት ኣብ ወሰን ኣቡ ይቆትሎ ስለዚ ከቢድ ጥንቃቄ ዘድልዮ ሞያ እዩ ኣቶ ከሰተ ነዚ ብቕዓት እዚ ከጥሪ ዝኽኣሉ እምበኣር ክቱር ድሌትን ምኽባር ሙያዊ ሓላፍነትን ስለ ዘለዎም እዮም ን42 ዓመታት ዝኣክል ኣብ ስራሕ ኣብ ዝነበረሉ ሓደ እዋን እውን እንተኾነ ዓመታዊ ዕረፍቲ ወሲዶም ኣይፈልጡን እዮም እዚ ንዘለዎም ክቱር ፍቕሪ ስርሖምን ተወፋይነቶምን ዘነፅር እዮም ዘድሊ ማሽንስ ኣብዚና ንምህሮም ዴሞንስትሬት ንገብር ንምሳሌ እዚኣ ዛዕባ ቆልዓ እያ ሕጂ ተወልደ ኦፐሬሽን ግበረሉ ተኾይኑ ኣብ ሳምቡኡ ዘላ ኣየር ክንዲዚኣ ትኾን ሕጂ እቲ ተመሃራይ ከመይ ገይሩ يستنفسلو تبو آتيو بعليه يستنفسلو بزيا يزمها نزيا هذا ماشين زيا صغير الله زيا صغيرة عبي صوت خوينها بزيا سيموليتر نولوزي دك كم أفل بين كم أفل بخان تبو ناب مستنفسنا آتيخا كنا نستنفسلو خلنا لك كم تنهانا ندخو زلنا دحريز مثلنا كندا لك اعتلك عتسرحت بزي نمهرون لي سلازي بتمرتنا ستاندرد أتو كسته بشحن شعات 297 عامة مهرات بتي أب أفريقيا سرحو سرحات أب مل علم تقبل نترخي ومسي أب علم بمدحانيتن كنت عنا أب زبل فلي متحف كسفرو كيلام زي بركة ريعيو نيرترخا حبنيوم A directory of distinguished professionals of health in the world. زبل first edition تأتي خامو زبل هذا شو منتظر حز خير سلسلة questionnaire فالأخير لي أمام كنا تطابق بليونير هذا كنداوي بروفيسور مسيو نعلل كلنا بزعو سلسلة علنا دعوت فالدها إلى هو إلني كم زبلون اللو بلنا عنا بدفوز كوبي دا قوينا خيرنا حموشتا مع الدكتور فخولو ديد لاينو
دليناتا فورم ملينا سديدنا يا حجيب دحريز مسئي خلاص سالساي درجة حليفو بتعلم زختلو تجمجمي أو أتيلهم page 601 ኣቶ ከሰተ ኣብ ሞይኦም ኣዝዮም ዕዉት እዮም ነይሮም ዓለም ለኻዊ ተቐባልነት ዘለዎ ብቕዓት ሃጥርዮም ዝህቦ ዝነበሩ ትውፊት ዝመልኦ ኣገልግሎት ከዓ ብህዝቢ ፍትውን ዝተኸብሩን ክገብሮም ክኢል እዮም admission on individual basis ትብል ከም ብበልኩም ይሓይሽ achievement is based on qualitative criteria. To be selected, a person must have attained conspicuous achievements at an international recognition level. ስለዚህ أنا በዚያ ነባአቲ ማንም ኣብ ኣፍሪካ ዘይሰርሑ ብደረጃይ ብዓቕመይ ብዕድመይ ኣፍሪካዊ ዘይሰርሑ ስራሕ ሰሪሑ ተባሂለ ናባአቲ በዚ ምክንያት ከዓ ብዙሕ ክትትል ተገይሩ በብግዚኡ እንዳመጹ ግምግሞን ስለዝነበሩ ናብ ዝመ መዝገብዚ ከኣቱ ዝኽኣልኩም ኣቶ ከሰተ ብኣገዳስነቶምን ኣበርክቶኦምን ኣብ ዝተፈላለዩ ሃገራዊ ጉባኤታትን ካልእን ተሳቲፎም ሓያለ ሽልማት ዝኣተሩ እዮም ከም ኣብነት ንስንርኢ ኣቶ ከሰተ ልዕሊ 18 ዝበጽሕ ሃገራዊ ምስክር ወረቐት ኣለዎም እዚ ምስክር ወረቐት እዚ ክትወሃቦ እንትኾንካ ኣብቲ ዝወሃበካ ናይ ተሃድሶ ትምህርቲ ካብ 94 ነጥቢ ንላዕሊ ከተመዝግብ ክትክእል ኣለካ ኣቶ ከሰተ እምበኣር 99 ካብ 100 ብምምጻዮም ካብ ቺካጎ ፍሉይ ወርቂ መዳልያ ክሽለሙ ዝበቕዑ ካብዘን ኣብዚ ዘለዋ ሓንቲ ሲግማ ሴታ ኤንዳው ትብል ፒን ኣላ ጎልደን ፒን ኣብዚኣ ዘላ ካብ ትምህርቲ ከለኹ እየ መዝጊበ እዚኣ ብዲስቲንክሽን ዝተመረቑ ዩኒቨርሲቲታት ኣብ ዓለም ብስርሖም ተመስከረሎም ኣዝዮ ኣባል ዝኾኑላ ሶሳይቲ እያ ሲግማ ሴታ ኤንታው ኢንተርናሽናል ሶሳይቲ ኦነር ሶሳይቲ ኢን ነርሲንግ እያ ትብል ኣብ 2014 ካብ ላሮሽ ዩኒቨርሲቲ ናይ ብሉጻት ብሉጽ ተባሂሎም ሽልማት ዓቲሮም እዮም ኣብ ላሆር ዩኒቨርሲቲ እውን ናይ ምስራተ መመረቕታ ናይቲ ዩኒቨርሲቲ ኣብ ዝካየደሉ ዝነበረ ግዜ ብተፈላጥነቶም ወርቂ መዳልያ ተሸሊሞም ኣብ ዝቐረባ ግዜ ከዓ ናብ ኢትዮጵያ ብምኻድ ሽልማት ወርቂ መዳልያ ተዋሂቦም እንጉደት እውን ተገይርሎም ኣቶ ከሰተ ሚስጥር ዓወት ህይወቶም እንታይ እዩ ሚስጥር ዓወተይ ብተፈጥሮ ተዋህበኒ ኣእምሮ ሓደ ኩልሻዕ ቀዳማይ ወፅእ ነይረ ነቲ ዝደልዮ ንክገብርሲ ኣይሽገርን ነይረ ካልኣይ ዴዲኬሽን ውፉይነት ሳልሳይ ኣብ ህይወተይ ናይ ዓባየ በቦይ ዓባየ ኢትዮጵያ ከይድ ከለኹ ዝሃበትኒ መምርሒት ነይራ ዓባየ ምናስ ኣቦይ ሞይቱ متكاسة تبهاي لمسا أزحدر نيري بخور جزاس لازخونكو حجي خير الله عباي مبار كم زخوينو نابي نيتيبيا قوانقوم زي تفلت أنت عيني كيد هو مبار سقايو زلقس كالو سب قوانقو فلتو أي تفلتو قوانقو ها يفلتو أي فلتو يردويو صبوق زقبر كالو سب قوانقو فلتو أي تفلتو ቋንቋ ይፍለጦ አይፍለጦ ይርዶዩ ጽቡቅ ግበር ንማንም ዝወደይ እግዚአብሔር ከፍለካ ተጸበይ ጽቡቅ ገረሉ እሞ ገብረለይ ካይ ተጸበይ ይላኒ መምርሒተይ ስጋብዛ ደቂቅ እዚኣ ንሳያ አሙሉ ህይወተይ ዓይንኻ ተደፈን ዝብለኒ ሰብ የብለይ ኣብዚ ግዜ እዚ ኣብ ሃገርና ብቁጽሪ እኹላት ሰብ ሙያ ኣንስቴዝያ የለውን ይኹን ዳ እምበር እቶም ዘለው ውሑዳትን ብቑዓትን ምኩራትን ምዃኖም ዜማት እዮም የገዳስ ኣብዚ ክሕፀር ስለ ዘይብሉ እምበኣር ዓቕሚ ሰብ ሙያ ኣነስቴዝያ ንምዕባይን ደረጃ ዝውሃብ ትምህርቲ ምዕባልን ግዜ ዘይህብ ይህን ዘልዮ ጉዳይ እዩ ብቁፅሪ እኹል ሰብ ዓቕሚ ሰብ የብልና
በቲ ኣመሃራዊን ብዙሕ ክነመዓርያርዮ ዘለና ነገራት ሓጓፋት ኣሎ ነዚ መድሃኒቱ ግን ይህን ምሂን እዩ ይህን ምሂን ክንበሃል ኮለና ኸኣኒ ኩላህና ኦፕን ማይንድድ ኮይና ዓድን መንግስትን ህዝብን ኣብ ግምት ኣቲና ክንዘራረብ ክንክእል ኣለና ናይ ውልቂ ኢንተረስና ናይ ውልቂ ረብሓና ናይ ውልቂ ጥቕምና ኣቐዲምና ክንዘራረብ የብልና I am a man of principle 42 ዓመት ኣንዋል ሊቭ ከይወሰድኩ ንኽሰርሕ 4 ዓመት ዝገበረኒ ሕልና እዩ ህይወት ሰብ ዘድሕኑ ሰባት ስለ ዝምህር ዘለኹ ዝኣክል ዓቕመ ሰብ ገዲፈዮ ዝኽእል ከዓ ስለ ዘይብለይ ኩሉ ሻዕ ከዓ ንመዓልቲ ትሰርሕሉ ነበሩ ቦታ እንታይ ሰሪሖም ከም ዝመፁ እንታይ ሽግር ነይርዎም ከይፈታሕኩ ክላስ ስለ ዘይኣቱ ንዑ ከዓ ኣቐዲመ ክኣቱ ስለ ዘለኒ ክውፈይ ኣለኒ ኢለ ስለ ዝኣመንኩ እዩ ስለዚ ንኹሉ ጽቡቕ ኣፋስጋ ይግበረልና ጽቡቕ በዓል ትንሳኤ ይግበረልና የዝብል ኣቶ ከሰተ ሃብታም ሞይኦም ናብ መንእስያት ወለዶ ዝሰጋግርሉ ጥጡሕ ባይታ ክፍጠረሎም ዝግባእ እዩ ዕድመ እናደፍኡ ይኸዱ ብምህላዎም ኣብ ሰዓት እዚዩ ዝኽሰበሎም ፍረ ጻዕሮም ኣብ መጻኢ ወለዶ ከጉላዕል እንትዳ ኮይኖም ሕልሚ ኣቶ ከሰተ ክሰምርን ዓወቶም ክንርአን ተስፋት ኢና ብወገና ደጊምና ርሑስ በዓል ፋሲካ ንመላእ ህዝቢ ኤርትራ ንመነ ርሑስ ቅነ